فجيرة سنة فجيرة سودان كتخديا سودان كتأتي أتبنى نبرك أنت بوش باش أنت طراتي أنت هجامي زي تقراوي تقرنيا تزرابي سمع ختفلت أرمنا حزون أبزر يا حمر الله سراوي TDF حاديمو عقوبة زحاتتمو كم من جاجا حرق الزجلاجلنا يجرجات سراوي سلام فتوات من كبرات متخاتلتي نقعنا بالشانل اللي بدي حمتهم ناس شانلنا حدش انتخمكم لايك سبسكرايب بمقار جمرو لمون كم تلمود حدش انتكسات نزعباتنا وقم حزنا غريبنا لنا حزون دقيمة سبسكرايب زي قبركم سبسكرايب كنا تحابركم مني نقتلنا مدبنا كبراتي حواتي وفترقس كم تحزي ساينساو مبركاو دلهم وقفوا سنكلة معبيتا تسمى قدم مرأيانا للناس تنسوح وتابخا أم دفع معلل ما يحاسب يقوس فلحته وفترقس كم تحزي ساينساو مبركاو دلهم وقفوا سنكلة معلل من حسن يخيطوس فلحتها وفترقس كم تحزي أنا عارك جمر مصاب كهد جمرها أتصيرها تتبين العين بسفتت كمار عدومي مرغيا من الناس فوق ودابخا عم دفرم علل من حسن وفترقس كم تحزي ساينساوي مبرك حاور دلهم وقفوا سلكيدة معلنكا بسفتت كمار عدوم مرغيا من الناس فوق ودابخا عم دفرم علل من حسن يخيطوس فلحتها عقب خامس عقب ما زين كاتبك وصوت تختمنا حلوم مرأي مني تبلغها وفكرت كم تحبني هذه فمشلا وكذا بتكلمت معاذن بزين السمينتا عودت بيك يا انزل تحتها سايصابو مفكر دلم وقبس الكلة معبلتا بسفتت كمار عدم مرأيا من الناس وطلبخا أو دفع معلل مالحصل يخو السلام وقلت بدس كالسحري ساينساوي مبركا وردلم وقبس الكلة معبلتا عم انفع معلل من حسن يخو صلاتها عم دفع معلل أبز حلف فيديو يكاب حفسا سراوي TDF حاديمو عقوبة زحاتتمو كم من جاجا حرق الزجلاجلنا يجرجات سراوي تيله حنت فيديو رأيكم نيره زوم ترف مرفناتنا بلعت ودق ما إديت زخونة إيو إلهم نيرم اسكا خالق نعاتهم لغة مخانهم لالين نعاتكم لما كالق سئل ملسع خونوكمن نناي أبابا وتعدس سراوي دما كم من جاجا TDF نداقلاقلنا يو زنبور كل سئلي يابزوكم إذا إديت زخونة ديو إلكم حتاتهم إذا إديت زخونة ديو إلكم حتاتهم إذا إديت زخونة ديو إلكم حتاتهم بايزوي بالتخستينون ترغبه بايزوي دم خنقركم بامو فانو زهانكوتو سراويت أبابا وتادسه ازي نحنا قلاقيلنا يوزنبرنا أمس بحت الزنحة وجاب سراويت أبابا وتادسه أبدي خلخة هودي أرمنا بزالان بساقيرا سنع فقيرا سودان كتخديا سودان كتأتي أتبنى نبرك أنت بوش باش أنت طراتي أنت هجامي زي تقراوي تقرنيا تزرابي سمع ختفلت أرمنا حزون أبزر يا حمر الله
بأرمنا تغبي بالله حمرا مالتي أقرأ كذي حمرا أريد دمبر حمرا نعم دمبر حمرا حمرا تجيب كي حمرا أقرأ بعواتك عبيتي أجونا أجوهم BTDF تغبي بالله BTDF قروفزي معراب تግራይ ክነምልስ ኢና ዝብል ዘለው ኤርትራ አውዚ ጦርነት ከልዑሊ አትደልዮም معراب تግራይ ክምለስ ዘይደልስ አብይ አሕመድ ጥራሕ አይኮነን ጌታቸውን ጻድቃንን ካልኦቱን ውንዮም ቃል በቃል ይነግርና ጌታቸው ሓደ ዝረአኽዎ እዚ ተብልዕሊ ህዝቢ ኤርትራ ዘርአዩ ንዕቀት ተብልዕሊ ሰራዊት ኤርትራ ዘርአዩ ንዕቀት ተስፋለት መልስ ወይ ተዋጋእቲ ኢና ተጋሩ ሓያላት ኢና ጀጋኒ ኢና ክንብል እንተኮይናማ ተፈለየ ይኩን ንሳቶም ተዋጋእቲ ይብሰሙ ምንም ጥርጥር ይው ስልና የማነ ጸጋም ነብሎ ናይ ይምሰል ዘረባ እንዛረወለ ይኮን ተጋሩ ተዋጋእት እንተኮይኖም ኤርትራውያን ውን ተዋጋእት እዮም በተግባር ከዓይ መረጋግጾም ሓቢሮም ከዓይም ተቃሊሶም ኣብ ሓንቲ ክሹፍ እዮም ተቀቢሮም ነናይ ባዕሎም ኳሊቲ ኣለዎ ተዋጋእት እዮም ተዋጋእት ምዃኖም ሲሪዮም ነይሩ ይባዕሉ ትክክል ተጋጊዮም ኣትዮም ሓቶም እዮም ጨፍጭፎም ሓቶም እዮም ወቂዖም ግን አንተ ቀላል መልስን ጌታቸው ነሐቦስኪ አንተ ቀላል ምናልባሽ ውን ክልተ ነታናይ ወግእ ዝበላ ጌታቸው ከም ክብል ከሎ ከመይ ከም ዝንዕቅዎ ኢትዮጵያውያን እንደኸሪእኩም ያለው አሁን ኤርትራ እነሱ ባይኖር እኮ እኛ አልቀናል ደግሞልኩም ማን የተከላከለን ያለው አሁን ኤርትራ እነሱ ባይኖር እኮ እኛ አልቀናል ኤርትራ አንተ ዘይህሉ ነይሮም ሃሊቅና ነርና ተወዲእና ነርና ምን ይዝከላኸለልና ዘሎ ሲም ተሾመ ፍትኹና ተዋኒ 130 ሚሊዮን ህዝብ ዝሓዘ እትሕፍኒ ዘያአክል ዝብልዎ ክንዲ ግንባር ወጠጠ ተኸውን ዓዲ ተኾርሚ ዝነብር ብታሪኹ ሰፊሕ ሕልኑ ሰፊሕ ለባም ግን ከዓጅግና በዓል ስረ ህዝቢ ቁፅረ ይኮነን ጽሬት እዩ ብቕዓት እዩ ኢሉ ነቱ 8-9 ሃገራት መላፍንቲ ሒዙ ዝመጽ ሓይሊ ዳር ሕርየቱን ተሪኦ እንተሎ መን ተኸላኺሉሉ ማን የተከላከለን ያለው አሁን ኤርትራ እነሱ ባይኖር እኮ እኛ አልቀናል እዚ ጥራሕ አይኮነን የሚባለው እጇ ላይ ባይሆን ኖሮ ምንድነው ስሙ የኤርትራ ሰራዊት ታሪካዊ ውለታ ባይፈጽም ኖሮ ይሄ አዲስ አበባ ምንለው ከተማ በህዋት እጅ አይወድቅም ነበር አዎ ልክ ነው የኤርትራ ህዝብና መንግስት ውለታ ውሎልን ከዛ አደጋ ሊታደገን ይችላል ስለዚህ ነዚ ሕዚ ይዋጋን በቃ ኢትዮጵያስ በይና ዓድ በራኽዶ ማይ ሕጻዶ እንተበጽሖም ሸተት ኢሎም ኣብ ሰዓታት ከኣትዮም ዝብለና ዘሎ ጌታቸው ነዚ ምስኪና ኢትዮጵያ ባዕላ ትግራይ ትመጸክላ እንተ ተባሂል ሓደ ሰነድ ኣሎ ባይዝ ወይ ዘውፃናዮ ጸኒሑ ክቐርበልኩም እዩ ጸኒሕኩም ክትርእይዎ ኢኹም ሙሉእ ሰነድ ይናውፂናዮ ብዙሕ ሳክሪፋይስ ከፊልና ይናውፂናዮ ክትርእይዎ ኢኹም እንታይ ይብልኹም ዘለዉ 13 ነጥቢ ወፂኦም ኣለዉ ኣብቲ ዲስከሽኖም ሰነድ ከም ዘለዎ ኢና ብኢድና ኣትዩ ሰሪሕና የለን ብዝኾነ ኤርትራውያን እንተዘይህሉ ሰራዊት ኤርትራ እንተዘይህሉ ወያነ ውዚና ክንሪኦ ነርና መን ይዝከላኸለልና ዘሎ እዩ 7-8 ሃገር ሒዞም ዝኣተው ጅግንነት ወያነ ስረ ወያነ ስለ ዝፈልጡ እዩ ስረ ትግራዋይ ስለ ዝፈልጡ እዩ በትሪ ወያነ እንታይ ምዃኑ ስለ ዝፈልጡ ወይ በትሪ ወያነ ነቶም ዋጋ ዘኽፈሉና መላፍንቲ ሒዞም መጽኦም ዋጋ ዘኽፈሉና ዋጋ ከኽፍል ክኸድ ከሎ ዝተኸላኸለሎም ሽዑ ዝምርቕዎ ዝነበሩ አብይ አሕመድ ባዕሉ የኤርትራ ሰራዊት ባያግዘን ኑሮ ምን ሊፈጠር እንደሚችል መገመት አይቻልም ዝብል ዝነበረ ፓርላማ ኮይ ትማል ዝብልዎ ዝነበሩ ጌታቸው መልስ ይዛረብ ዘሎ ኣብኣ ኮይኖም ፍታ መድረኽ ንሳ ብርግፀኝነት ሰራዊትና ኢትዮጵያ ንጌታቸው ክንቲት ኢሎም ፌስታል ኢሎም ከም ዝነዓቅዎ ኣብዚኣ ኮይነ ምግማት ይታበይን ቀሊል ካው ግን እትሳልሳይ ነጥበይ ሰራዊት ማለት ቁጽረ ይኮነን ሰራዊት ማለት ሓፂን መፂን ይኮነን
ጦርነት ዝውዳእ ኣብ ርእሲ መጀመርያ ኣብ ርእሲ ይኽብል ከለኹ እቲ ኮዝ እቲ ምኽንያት ናይቲ ጦርነት ናብቲ ኩናት ዝእትወካ ዘሎ ምኽንያታዊ ኮንካ እንተኣቲኻዮ ብርግፀኝነት ትስዕር ኢኻ ሓየት ሰራዊት ትግራይ ብረተ የሓዘ መድፍዕ እተወ ካብ ኢዶም እንዳመንጠለ ዳርሕርየቶም ዘርኣዮም ሪኢኹም 7-8 ሃገር ክኣትዉ ከለዉ ገልጋሊ ረኺብና ኢሎም ኣብ ዝኣመኑሉ እዋን እውን ዳርሕርየቶም ዘርኣዮም እኮ ትቆሎ ተደሪሩ ዓየ ዓውሒ ጋባ ተደሪሩ እንተይተረፈ ማንም ሓጋዚ ሃገር ዘይብሉ ኣብ ውሽጢ